أنا ناتي زي دلخوة مالتي بزعبا دخسمع كالي كنسمعو منذ حد شعات له قرتلي بزناي دعمت قلق الزارب شو عهودي دخم دهوني يقبلو هاي شكري لا بصني أنا بحب تعيزة ربات زارب كيف دي بالله يا أميلي أميلي thank you هاي شكرينا وي أقبل يا أقبلو بقى مسمر يا مسمري أنا أبزي أودي لكم زي أنا توماس كزاربات أنحى نسخة ونوتيخا مبره تهابكا طبقيو جن كل جزء بودكاست ختزارب كلها أتتزارب ورئستي نماني تنكف كتفلت كتكيل عليك أب سوشيال ميديا عند حرماتيها حارس بترح يكون بوز حسابي زلو ننا تترجم كأخو بخيليو إذا قلنا عيكم سرد أنا نطور ينيرو نطور نجارينيرو سلازي تنقع إذا حطيتيو يا زي أنا حسابي جالس أقولكم أتخيل إتر استيجن كم تدخل جزء زبلو حجي أو دعمتي زمت زلو فاسيكا يمت علو زخونة فاميلة خطنقالو زقبون كنتنقالو زلنا كم سدران دماني مستن وقعقعن عب جزخاي سلازي كل جزء كم زود دعمت جلخون كله مستن بزح عجايشون علونا ندك أنا نرسعهم زي كونسي أبتي كنتنقالهم زلنا نجر مالتي أو دعمت سلازخونة مستجلخ أنا بزح يبلنا كافت جزيهم ويكاني كافت وخعخع عجل ملك كنت انقلهم كنك إلى كاب كله أتريرة كلها وزدلي مستي دخونا سبكت عندهم تخليها كل جزء عمت أو عمت قلم تتقلخون كله يزخاخري يزاربي مستي أبقى المقولعت فيستا مقبار أبقى المقولعت مستي زبزحو وعوعتا زبزحو هاس يخفت رخيليو نقولعت تمراتي أيكونن تمطو ما جايش كمان مس دق خادي مالت دق دي بلوم ويكاني كمزي كبرت زلو فيستا قلخو خون كخلالو فاسيكا مالت ويزخون ودعمت مالت ناي مستنت أبرع ممهار ندق خازي كونسني نايتي بعل حابيركا زلكا مقداسن بزعبات فيستا انجي مقبارني سلازي بمستا كنعبلولو يبلنان مستا ستينا دماني بحرياتنا غاير سلازي خيل أب حما أنا جرن ولا زي تدلي قوي زي تدلي بأسون كنت قالنا سلازخ الأفاميلي كنت نقول زلنا نجاري كل جزء مبزحت وجزء أبو دعمت أب كميسات جله بوحدو كل التسب بوليس يزدولو قرابتي بوليس يزدولو أب زخونو بوتا مغنياتو مستجل سلازبزح عقرقري جمر كزاروبي جمرو عقرقر بلو توم قول عدسن بادي أطوم سلازي نحنا كم صدرا أتي بزعبا ود عامت نغبرو نجر كنردو من دحر كوينا كورسو ندحر كوينوم دقنا بمستستسنيه بعقرقز تسنيه خون يبلون حما سمبراتون سلازي حد قالو مالتي سلازي عين استمالت قال ايكون بعامنا كنستخن كإلالنا كل جزي ايدبل كلتي حسب اي سبيتن اي تستنيخا زخون اقاميتات قلعه حمكا خيل قال خون يخيل متى نسخه بدديلكا ولاتكا ختدحن مالتي بوزح تنقاقي زحتت اندحر داني كمزي غزخا سب معدم طبوي جن اتناي قلعت غزيخا كتحلو لهم كتكل عليك كل غزي تري غوالا بز سوشيال ميديا زغبرو معات بيراتا تاوطاولا قال ملس لذي ترغم ناي ود عامتن ترغم مس قلعت محلاف غزي ابو ود عامتن بنصور كردانا خخل علو بخو مزقالو سبات وحدات سلازي يكونوا مالتيهم ባህሪያትና ድማኒ አይኮኖ እንደመስተሰቲናስ ቁርት ላይ ደስ ዘይበላ ነገር እንደሐራጋጥ ይምና ሃማን ባህሪያትና ቶታል ስለዝቀየር ንደቅና ነርኢዮም ነገር ዘሰንብድ ዘጽል ዘሐረቅ ነገር እትኻል አይ ነገር ካኒ እንደሐርነት ንገብሮ ትርጉሙ እንደሐር ዘይ ነገርና ዮም ልክ ንሳቶም ድማ ከምት ንሕና ንገብሮ እዮም ዝገብሩ መስተንሰት እንደሐር ኮይና ካብ ዓቕምና ንላዕሊ ወኻዓኻ ንብል እንደሐር ኮይና ብመዓት መስተን ብገለመለን ኩሉ ግዜ እሶም ክገብርዎ ዝደልዩ ፌስታታት ድማ ብመስተስተሰነየ ይዝኸውን ማለት እዩ ስለዚ ኩሉ ነገር ናይ መስተ ፀገማት ክርዳእና ኣለዎ ኣብ ገዛና ንገብሮ ፌስታ ህዳኣት ርጋት ዘለዎ ክኸውን ኣለዎ
ኣይኮነ እንደኸምኡ ንሕናሲ ነቲ ናብ ገዛና ዝመፀና ሰብ ከማን እቲ ሕጊ ናይ ገዛና ዘይኽብር እንድሕር ኮይኑ ካብ መጠን ንላዕሊ መስተ ሰትዩ ክዕገርግር ከዓ ክብል ዝደሊ ሰብ እንድሕር ኮይኑ ማች ዘይገብር እንድሕር ኮይኑ እዚ ስጋዕ ደቅና ዝግብዙ ስጋዕ ደቅና ነብሶም ዝፈልጡ ክነቋርፆ እዩ ዘለና ማለት እዩ ስለዚ ህዳት ዘለዎ ርጋት ዘለዎ ትርጉም ናይ ኣፋስጋንዳ ነገርካ ፍቕርን ሓሌትን ዝመልኦ ወኻዕ ኻዕ ክትገብር ከለኻ ብውሕድ መስተ ተመራፂ ዝኸውን ማለት እዩ ሰዓታቶም ሓልውሎም ምክንያቱ ኣቦን ኣደን ድሕር ሰቲኻ መዓታው ወኻዕ ኻዕ ኣሎ እቶም ቆልዑት ምሽክናይ ተሓደ በት ሳሎም ኮይዱ ትኻስመፆ ተሓደ ኻዕ በት ኮይዱ እንታይ ባህል ይኸውን ማለት እዩ ትኽስብል ማለት እዩ ስለዚ ኩሉ ግዜ ኮምፕሊት ዝኾነ ሓልዮት ኮምፕሊት ዝኾነ ኣተሓዛ ክህልወና ክኽእል ኣለዎ ኣብዚ ፌስታታት ብዘይ ቀልዓሎም እውን ንገለ መለ ጠንቀፍቀፍ ዝብሉ እውን ኣይሰኣኑን እዮም ካብቶም ኣጋይሽልካ ትፅውዖም መስተ ንብዙሕ ነገር ከቃልዕ ስለ ዝኽእል ክንጥንቀቕ ኣለና ሕጂ ዝኽብል ከለኹ ኖርማል ዋላ ኣብዚ ገዛ እውን ሰቲና ንሕና ሓንቲ ግላስ ቪኖ ወይ ገለምታት ገለ ክሰቲ ትኽእል ኢኻ ምስ ምግቢ ካብኡ ሓሊፉ ግን ከም እንዳባር ዘለኻ ሰኺርካ ድምፅኻ ትቕይረሉ እንደቅኻ ተሰንብዶም ገለመለ መዓት ዓብ ሙዚቃ መለገለ ጥቡቅ ኣይኮነን ከባቢኻ እውን ተገዳስነት ኣለዎ ዋላ ጎራብቲኦም መብዛሕትኡ ግዜ ዝፅውዑ ስለዚ እዚኣ ኩሉ ግዜ ዝዛረብ ከምኡ ክንገብር ኣለና ኩሉ ግዜ እቲ ብገዛና ንገብሮ ነገር እቲ ብገዛና ነሕልፎ ነገር ፋሚሊ ክንእከብ ከለና ምቹእ ዝኾነ ንቆልዑት ገለ ክኾን ክኽእል ኣለዎ ኩሉ ግዜ መዋእሎም ዝዝክርዎ ገለ ክኾን ክኽእል ኣለዎ ብዘይ መስተ ወኻዕ ክትብል ከም ትኽእል ብዘይ መስተ ክትዘናጋዕ ከም ትኽእል ትርጉም ናይቲ ተኽብሮ ዘለካ በዓል ክርድኦም ኢና ክንገብር ዘለና ክንጥንቀቕ ኣለና ታብታብ ግበሩ ታብታብ ስለዚ እያ ኩሉ ግዜ ዋላ ንሕና ተዘይሰተና ሰብ ከነሕጉስ ገለ ከምታት ንገብር ኢና ሕጂ ኩሉ ግዜ ንሰብ ከተሐጉሶ ከለካ በቲ ስኻ ትደልዮ በቲ ንውላድካ ዘይውፅዕ ንዓኻ ከዓ ዘይውፅዕ ስረስ ዘይገብረልካ ነገር ከተሐጉሶ ከለካ ኢኻ ክትከብር ዘለካ ስለዚ ንሕና መስትያት ናይ ደቅና ናይ ስድራናን ስለ ዝኾንና እቲ ንገብሮ ነገር ክንጥንቀቐሉ ክንክእል ኣለና ባህሊቴ ኩሉ ግዜ ኩሉ ግዜ ብዙሕ ነገር ይዘጋጥም ብዙሕ ግዜ ኩሉ ግዜ ኣውደ ዓመት ገለ መለ ክኸውን ከሎ ኩሉ ግዜ ፖሊስ ኣሎ ዕግርግር ኣሎ ገርቢያዎት ይድውሉ ኣቦዊ ዕሩኽቱ ይእክብ ሽዑ ኣኽዓኾን ገለምታት ከይተፈለጠካ ክትጨቃጨቕ ትጅምር ስለዚ እዚ ጥዕናዊ ኣይኮነን ንደቅና ገዛኦም ከም ዝፀልኡ ከም ዝስንብዱ ከም ዝፈርሁ ክንገብር የብልናን እዚ ክብል ከለኹ ካብ ቆልዓ ካብ ወዲ ዓመት ንእሽተይ ቆልዓ ትሒዙ ከማን ቆልዑት ንኣሽቱ ኣደቂስካ ከምኡ ገለ ክትገብር የብልካን ኣብ መንጎ ቆልዓ ረስ ንክሕዞ ክእል እዩ ገለ ክኸውን ይኽእል እዩ ስለዚ መስተ ዘይብልካ ኢኻ ክትከውን ዘለካ ኖርማል ብዛዓዲ ሰብኣይን ሰይትን ብሓንሳብ ኣይትሰትን ኢኻ ከም ዝብሎ ዝኾነ ነገር ከጋጥም ስለ ዝኽእል እንታይ ከም ዘጋጥመና ኣይንፈልጥን ኢና ንብዙሕ ነገር ድልዋት ክንከውን ኣለና እቲ ካልአይቲ ድማ ናይ ሓዊ ሓደጋ ድማ የጋጥም ብዙሕ ግዜ ኣብ ውድ ዓመት ግዜ ገለምታት እዩ ዘጋጥም ምክንያቱ ብዙሕ ሽምዓታት ስለነብርህ እቲ ሽምዓታት ዳሕራይ መስተ ዋዕዋዕ ገለም ዝበልካ ስለ ድርሳዕ ናይ ሓዊ ሓደጋ ከማነ የጋጥም እዩ ስለዚ ሽምዓታት ዘይምብዛሕ ምጥንቃቕ ኣእምሮኻ ማይ ዝሰተየ ንፁር ክሓስብ ዝኽእል ከስተቑል ዝኽእል ክኾን ክኽእል ኣለዎ እዚ ናይ ኩሉ ወላዲ ሓላፍነትን ክገብሮ ዘለዎን እዩ ኩሉ ግዜ ወፅአ ዝዛረበሉ ምክንያት ብዙሕ ከምታት ስለ ዘጋጥም እዩ ብዙሕ ከዓኒ ደቅና ኣይኮኖ እንዶ መስተ ሰቲና እቲ መስተ ምሰተና ባህርያትና ጭራሽ ዝቕየር ቀስ ዝብል ዝነበረ ዓውብል እቲ ንዕልሎ ባእሲ እዩ ዝመስል እቲ ንገብሮ ሪኣክሽን እዚ ዓይንና ገለ ፈጠጠጠጥ ገለምታት ገለ ዝብል ስለዚ ንቆልዑት ድማኒ ዘይሃስስ ትራውማ ኢኻ ትገብረሎም ስምባዲ ኢኻ ትፈጥረሎም ነብሶም ከም ዝፀልኡ ኢኻ ትገብሮም ስለዚ ኩሉ ግዜ ፋሚሊ ክእከብ ከሎ ጥቡቅ ገይሮም ከም ዝዝክርዎ ዝሕጉስ ዝወራረስ ገለ ክኾን ክኽእል ኣለዎ ንዝመፅእ ዓመት ወይ ከዓ ምስ ዓበኹ ኣነ ከምዚ ዓይነት ኣውደ ዓመት ከብዕል ኣይደሊን ኢሉ ዝሃድም ቆልዓ ወይ ከዓ ከምኡ ዓይነት ተዘክሮ ዘለዎ ቆልዓ ክኸውን የብሉን እምባ እቲ ኣውደ ዓመት ኣኮ ስድራይ ሰትዮም ብረብሻ ከምዚ ለይ ሓዲረ ከምዚኦ ኮይነ ገለ ዝብል ቆልዓ ክኸውን የብሉን ኩሉ እቲ ዝግባአና ኣውደ ዓመታት ከነኽብር ከለና ብግቡእ ንኩሉ ግዜ መታን ከነውርሶም